أرست زينام سرعة التقاقم بجت منجست وصيتاون خون زجبر أسرارها الله وكم زخون منستر جنزب فليتو منستر إنوفيشن إند تكنولوجي بوعدي بروجكتات محضرة حيل سبن زلو تكبرات كفتش كم زجبا تجريسون كاب زينات أي تركي صاري سلام روسيا يوكرين ختحجز بأمريكا تعود قريب الله سلام طعنا هبلي تقولكم تملكتنا كما يتمسيو لك ساعات حدا خوينو كم تلمد نساعات تدالو زيناتاتنا حيزنا متينا زلنا زيناتاتنا مراحكم ساهم صنع أنا إبراهيم سام فلما عيد مبارك عيد مبارك عيد مبارك دحري حصار مسغاغريتنا بزيناتاتنا تميسنا لنا تملكتي بحصرت زيناتات كجمر سرعات التقاقم بجت منجستي وصيتاون كخون زغبر اسرارها الله كم زخون منستر جنزب افليطوم اتي اسرارها بستفرالي منجدتات منجستي زرخبوم جنزب ناب حدا تكال نمكاب زخلن نستتلملو غلغالوت نكوعل زحجزن اسرارها نصلا اكاونت تريجري مقانو تغليصلوم منجستي زلو متن جنزب مفلات كم زخل استقلت انتخون جنزب محزن كيد محدرام اب حدا ماكل كخون زغبر مقانو تغليصيوم منستر ديتا منستر جنزب يبتكالي يتي اسرارها زمناوي سرعات من محدار جنزب زفترن اب سرعات تقصر عوز زغبر مقانو غليصوم يوم ازي اسرارها قصالي ناب كللاتن من محدار كتماتاتن كم زورد بمغلاص نتغبراونتون عوتنتون كلهم زملكتهم اكلات غدوم كواصو دمام صاوعي تقريبهم أمباسادر مسغانو أرغا منستر قدات إنجليز أبا أفريكا تزاتيوم منستر ديتا منستر قدات وصاي فيدر أمباسادر مسغانو أرغا منستر قدات كل مداي زمدناتاتن سباو مسلن إنجليز أبا أفريكا لورد كولينز زات أسالي تملهم كلتيوم وغنات محزنات لمعات متحبار قدات إيكونومين كاتناوي ساتان تنهاجرات نمت نخار زاق الزات أكايدوم أب مأخل معبلي تحدثون كلتن دقي آنستيو لنقوا زي سلطنا دق آنستيو سوانا تدلاي كلت نكخوناك سرحيو تبايلوم أب مأخل معبلي تحدثون كلتن دق آنستيو لنقوا سلطنا دق آنستيو سوانا تدلاي كلت نكخوناك سرحيو كبل منستر سراحن كلتن أفليتولوم منستر مفريات كامل أبتي ماقل مزلو حلف تسراح أبز قور أزتم أبتي ماقل زي سلطنا دكانستيو إيكونومياوي تربحنتن كبن مبال كسراح كم زقل قليتن سلازقونا سلطنتي سوانا تدلاي كلت نكخونا كسراح يكبلام أتحساسيبا سلطنا إنشيتيف إيتيو كودرز مناسي أب سنم هدار ديجيتال بنقحات نكساتفو زقل كلتن فلتاتن زاركب كم زخونة منستر إنوفيشن إند تكنولوجين أفليتولوم منستر ديتا منستر إنوفيشن إند تكنولوجين يشرون علمايو مناسي أبتي سلطنا تساتفتن أفريتن كخونو زخولوم كلت زرخبولو مقدي كم زخونة امتزاري ومزلوم أتي سلطنا نمناسي حدشتي عدلات نكفتر اللومن إثيوبيا أب عودي تكنولوجي نقدميت نخقو عزن يقبر كم زلون حبيروم من محدار كتم أديس أبا زتفرالي حدشتي شومتات هيبوم بزي مسار دما ويزرو عائشة محمد كوميشنر كوميشن انفستمنت آيت أوالي محمد حلفي بيرو إنوفيشن لمعات تكنولوجين ويزرو قنجي تدبلا
ሓላፊት ቢሮ ጉዳይ ደቂ ኣንስትዮ ህፃናትን ማሕበራዊ ጉዳይን ከምኡውን ብሓፈሻ 13 ዝተፈላለዩ ሽመታት ተባሂቦም ኣለዉ። መንግስቲ ጃፓን ኣብ ኢትዮጵያ ዘሎ ፍርያት ግብርና ንምሕጋዝ ዘኽእል ልዕሊ 63,000 ኩንታል ደገፍ ዘመናዊ ድኹዒ ገይሩሎም። ሚኒስትር ዴታ ሚኒስትር ሕርሻ ሶፊያ ካሳ እቲ ሚኒስትር ነቲ ደገፍ ኣብ መዓልኡ ንክውዕል ክትትልን ደገፍን ከም ዝገብር ኣረጋጊፀን ንፍርያት ሕርሻ ልዑል ሓገዝ ከም ዝህልዎ እውን ኣብርሄን እየን። ኣምባሳደር ጃፓን ኣብ ኢትዮጵያ ሲቢታ ሂሮኖሪ ብግድኦም መንግስቶም ጉዕዞ ልምዓት ኢትዮጵያ ብዝተፈላለዩ ዓውድታት ይድግፍ ከም ዘሎ እዮም ገሊፆም። ብፍላይ ኣብ ዓውዲ ግብርና፣ መሰረተ ልምዓት፣ ኢንዱስትሪ፣ ትምህርቲ ከምኡውን ጥዕና ህይወት ዜጋታት ንምምሕያሽ ደገፋት ይገብሩ ከም ዘለው ተዛሪቦም። ኢትዮጵያ ፋብሪካ ዘመናዊ ድኹዒ ምህናፅ ኩለመዳዊ ኢኮኖሚያዊ ረብሓ ከም ዘለዎ ምሁራን ቁጠባዊ ሃፍቲ ኣገንዚቦም። ምስ ፋና ዲጂታል ጸንሒ ዝገበሩ ምሁር ቁጠባዊ ሃፍቲ ዶክተር ኣለማዮ ከበደ ድሌት ዘመናዊ ድኹዒ በብዓመቱ እናወሰኸ ምምፁ ብምሕባር እዚ ድሌት ድማ ብውሽጢ ዓዲ ንምሽፋን ክስራሕ ኣለዎ ክብሉ ምዒዶም። ነዚ እውን ፋብሪካ መፍረይ ዘመናዊ ድኹዒ ምህናፅ ወሳኒ ምዃኑ እዮም ኣገንዚቦም ዘለዎም። ኣማኻርን ምሁር ቁጠባዊ ሃፍቲ ዩኒቨርሲቲ ስቴት ኦሮሚያን ሞሲሳ ኩሮማ ብግዶም ፋብሪካ ዘመናዊ ድኹዒ ምህናፅ ድሌት ውሽጢ ዓዲ ካብ ምምላእ ብዝሓለፈ ተወሳኺ ሸርፊ ወፃኢ ንምርካብ የኽእል እዩ ክብሉ ገሊፆም ኣሎም። ቀዳማይ ሚኒስትር ኣብዪ ኣሕመድ ኣብ ቀረባ እዋን ካብ ኣባላት ባይቶ ወከልቲ ህዝቢ ዝቐረቡሎም ሕቶታት ኣብ ዝሃብዎ ምላሽን መብርህን ካልኣይ ህዳሴ ኢትዮጵያ ፋብሪካ ዘመናዊ ድኹዒ ምጥያሽ እዩ ክብሉ ተዛሪቦም ነይሮም። ኣብ ብሄረ ሲዳማ በዓል ዘመን መለወጢ ፊቼ ጨምበላላ ካብ ሎሚ ጀሚሩ ብፍሉይ ባህላዊ ኩነታት ደሚቑ ክኽበር እዩ። ፊቼ ጨምበላላ ክብርታት ንሃገራዊ ምርድዳእ ንሓድነት ህዝብን ሩይ ኣበርክቶ ሰላምን ከም ዘለዎ ባህሊ ክልል ሲዳማ ቢሮ ሓላፊ ኣብ ዓውዲ ቱሪዝም ስፖርትን ኣይተ ኣበባ ማሪሞ ገሊፆም። እቲ በዓል ናይ ዕርቂ ሰላምን ሓድነትን ክብርታት ኣብ ሕቡራት መንግስታት ናይ ትምህርቲ ትካል ሳይንስን ባህልን ማለት እውን ዩኔስኮ ኣብ ዘይድህሰስ ቅርሲ ቅድሚ 10 ዓመት ክምዝገብ ከም ዝበቕዐ ረዲኦም። ኣካል እቲ ምድላው ዝኾነ እሱራ ዝተባሃለ ብቑዕ ኣረጋውያን ሲዳማ ማለት እውን ጭሜ ዝሕዝዎ ስርዓተ ጾም ካብቲ በዓል ቅድም ኣብ ዝበሉ መዓልታት ዝካየድ እንትኸውን እዚ ንዝሓለፈ በደል ንስሓ ዝኣትውሉን መጻኢ ግዜ ናይ ሰላም ንክኸውን ዝምነየሉን መማሃፀኒ እዋን እዩ ኢሎም። እሱራ ዝተብኣሱ ሰባት ዝዕረቕሉ ስነ ስርዓት ዕርቂ ብምዃኑ ሰባት ጻሊኦም ናብ ሓዱሽ ዓመት ክሰጋገሩ የብሎምን ብዝብል ሓሳብ ዝፍጸም እዩ። ስነ ስርዓት እቲ ዕርቂ ኣፊኒ ዝተባሃለ ባህላዊ ዘተ ሲዳማ ዝግለጸሉ ኩነት ከም ዝኾነ ኣይተ ኣበበ ማሪሞ ገሊፆም። ዕርቂ ዘተን ፍትሕን ሓቂፉ ዝሓዘ ኣፊኒ ብዳይነት ተበዳሊ ሓሳቦም ዝዛረብሉን ዝድመፅሉን ዓብዪ ቦታ ዘለዎ ስርዓት እዩ ተባሂሉ። ማዕድ ዜና ብምክትታል ትርከቡ ዘኸበርኩም ተመልከትና ሕዚ ድማ ብዝርዝር ናብ ዝሓዝናዮ ዜናታት ክሓልፍ ሚኒስትር ኢኖቬሽንን ቴክኖሎጂን ኣብ ውዕሊ ፕሮጀክታትን ምሕደራ ሓይሊ ሰብን ዘለው ተግባራት ክፍትሽ ከም ዝግባእ ተገሊጹ።
سرع كوميتي محدارن قوزصرن وصاتات منغستي بايتوكل تزوي أب صبصاب أوديت تجبر سرحتي بجت عامات كلتشحن 15 منستر إنوفيشن تكنولوجين زت تساليت لهم صبصاب زهرة محمديو مرها سلام مرساد ما كم صعب كوربايو ዋና ኦዲተር ፌደራል ኣብ ሚኒስተር ኢኖቬሽንን ቴክኖሎጂን ተፈጺሞም እዮም ዝተባሃሉ ጥሕሰታት ኦዲት ንስሩዕ ኮሚቴ ምምሕዳርን ቁጽጽርን ወጻእታት መንግስቲ ባይተወከልቲ ህዝቢ ጸብጻብ ኣቕሪቡ እዩ ብመሰረቱ ውጽኢት ኦዲት ሚኒስተር ኢኖቬሽንን ቴክኖሎጂን ብዘየለውን ብዝተቋረጹን ፕሮጀክትታት ባጀት ተፍቂዱ እንዳተጠቀመ ከም ዝርከብ ተረጋጊጹ እዩ አንዱ በግዚያቸው አልተጠናቀቀ መሆኑን ነው የሚያሳየው اتحدا بزتقمطلهم غزي زي تزازمو مخانم يزري اتخالي كاب استمدبلهم بجت نلعلي يتقامو خمسلو بخال غص سرحتታት ተቋሪጾም እንደሃለው ገንዘብ ወጻኢ ይግበሮም ህላው እዩ زي ተጀመረ ስራሕ ወጻኢ መخانو ሰነዳት የመላኽቱ በአገባብ እዚ بحفشة بر 669 مليون وصع تغيريو وعلى سراح ابزي يللو نخلت تسرحتنياتات بروجكت بر 801 شح كبابي زتقفل لخنتلو دحر مززام وعلون ن4 غزياوي سرحتنياتات بر 1.1 مليون زتقفل لخنتلو ሚኒስተር ኢኖቬሽንን ቴክኖሎጂን ኣብ ዝተፈጸሙ ጥሕሰታት ኦዲት ተሳትፎ ዝነበሮም አካላት ብሕጊ ተሓተት ክገብሮም ከም ዝግባእ አባላት ተስሩዕ ኮሚቴ አተሐሳሲቦም መስሪያ ቤቱ የሚያከናውናቸው ፕሮጀክቶች ወደ ትግበራ ከመግባታቸው በፊት እትቤት እዩ ኣብ ዝነጥፈሎም ፕሮጀክታት ናብ ትግበራ ቅድመ መስጋሮም ናይ ቅድመ አዋጻኢነትን መጽናዕትን ገምጋምን ተሳሊጡ ክትግበሩ ዝተዓመመ ስራሕ የለን ፕሮጀክቶች ይታቀዳሉ የሌሉ ፕሮጀክቶችም አሏችሁ ፕሮጀክታት ይተለመለው በዝጋጣሚ ዘየለው ፕሮጀክታት ውል አለሁም እዮም ክሳብ ሕዚ አይተሰርሑን ማለት ካብ ዝርዝር በጀት እንተ አሊኹምዎም በጀት ዘይሕተተሎም ተባሂሎም ተተረቂሖም እዞም ፕሮጀክታት ተቋሪጾም እዮም ማለት እዩ ኮይኑ ግና ምንም ደው መበል ስላዕ በጀት አይርአይን ካብ አባላት ተስሩዕ ኮሚቴ ንዝቀረበሎም ሕቶታት ሚኒስተር ኢኖቬሽንን ቴክኖሎጂን ዶክተር በለጠ ሞላ መልስ ይቦም እዮም በጀዙር ላይ እንግዲህ የገንዘብ ሚኒስተር ሂደትን ተከትለን ክሳዓነ ዝፈልጦ ኣብ ዝውውር በጀት አሰራርሓ ሚኒስተር ገንዘብ ብምኽታል ብመሰረት ጠለብ ክፍልታት ነንቀሳቅሲና አሰራርሓታት ብዙይ መልክዕ ተፈጻሚ እንዳገበርና ምምጻና እዩ ዘለና ሓበሬታ እዚ ዝዘለሉ ሪኣንፈታትን ተልዮም ተመሊስና ንፍትሾም ዛዕባታት ክህልው እዮም ካሊ ሓደ እዋን ብመንጽር በጀት ኣብ ኸይዲ ትግበራ ዕማማት አጸገምቲ ዝኾኑ ነገራት ኣለዉ ከም ትካልውን እንህንጠየሎም ዛዕባታት ይህልው እዮም ከም ባህግና ከይንኸይድ ዝዓግቱና ሓቅታት ክፍለጡ ይደሊ ኣብ ክል ግዜ ገለ ፕሮጀክት ቀሪጽና በጀት ይምደብ እሞ ብዝተፈላለየ አጋጣምታት እቲ ፕሮጀክት ደው ክብል ይኽእል ከም ኣብነት ሙዚየም ሳይንስ ናይ ምጥያሽ ትልሚ ነይሩ እዚ ተቋሪጹ እዩ ብሽም እዚ ፕሮጀክት ንኽልተ ሰለስተ ግዜ በጀት ተሰሊዑ ማለት እቲ ስራሕ ቀጺሉ እዩ ማለት ይኾነይ እቲ በጀት ኣብ ኢድና ዓሊቡ ካልኦት ውራያት ስለ ዘለው ንዝገጥም ሕጽረት መማልኢ ብምግባር ስራሕትታት ናብ ዝድለ ብርኪ ንምብጻሕ እዩ ለማንኛውም ሰራተኛ ህግና ስርዓትን የተከተሉ የቅጥር መስፈርቶች አሉ ንዕድሕድ ሰራሕተኛ ህግን ስርዓትን ዝተከተሉ ረቑሓታት ከይድ ቁጻረለው ቤት ዕዮኹም ግና ቁጻርኩም ንዘይኮነ ሰብ እዩ ክፍሊት እንዳፈጸመ ጸኒሑ እዚ ተኸፋሊ ዶክመንት ዘይብሉ እንተኾይኑ ካብ ቁጻር ክሳዕ ስንብት ከማልኦም ዝግባእ ሰነዳት ተዘይማልኦም ናይቲ ሰብ ህላወ ዘይስሩዕ እዩ የዛ ሰው ኤግዚስተንስ አርቲፊሻል ኤግዚስተንስ ነው አጠቃላይ ከሰራተኛ ቅጥር አንፃር አሁን ላይ ብመንጽር ቁጥር ሰራሕተኛታት ኣብ ንርከበሉ እዋን ዘመሓይሽናዮምን ዘመዓራርናዮምን ዛዕባታት ከም ዘለው ክሕብር ይፈቱ ከም ዝፍለጥ ኣብ ፕሮጀክት ስግግር ዲጂታላይዜሽን ግልጽ ክኾን ዝደልዮ ሓዱሽ ኣመራርሓ ናብዚ ባይታ መሪሕነት ቅድሚ ምምጽኡ ዝነበሩ ፕሮጀክትታት እዮም በዝሖም እቶም ተጸሪሖም ዘለው ጸገማት ዝዓለበሎም ሕዚ ምምሕዳር ሓይሊ ሰብ ተሓዊስዎ ብመሰረት ኣሰራርሓ ቁጻር እንዳተፈጸመ ምጽንሑ እዩ ዝፍለጥ ብመስርሕ እዚ እውን እዩ እንዳወሓዘ ዝርከብ ሓጓፋት እንተልዮም ደጊምና ነጻሪዮም ዝኸውን በዚ ከይብቃዕና ገለ ፕሮጀክትታት ናይ ውልቆኦም ፋይናንስ ነይርዎም እዩ ኣብዚ ኸይዲ እዚ ዘጋጠሙና ብርክት ዝበሉ ጸገማት ስለ ዝነበሩ ነቲ ፋይናንስ ንብረት ሓዊሱ ኣብ ትሕቲ ትእዛዘ መንግስቲ ክኾን ውሳነ መሓላሊፈ ተተግባሪ ከም ዝተገበረ በዚ ኣጋጣሚ ከፍልጦ ይደሊ እቲ ሚኒስተር ቤት ዕዮ ኣድላይ ናይ መእርምታ ስጉምቲ ክሳዕ ዝወስድ ቀጻልነት ዘለዎ ምርመራ ከም ዘሳልጥ ተሓቢሩ እዩ ኣብ ከተማ አዲስ አበባ ሚሊኒየም አዳራሽ ዝካየድ ዘሎ ዒድ ኤክስፖ ንማሕበረሰብ እስልምና ምቹ መድረኽ ንምትዕዳግ ከም ዝፈጠረ ተገሊጹ ዘሎ ኣብቲ ኤክስፖ ንበዓል ዘድልዩ ጠለባት ቀሪቦም ኣሎም ጸብጻብ መቅደስ እንዳለ በሪኡ ብርሃነ
ኣብ ሚሌኒየም ኣዳራሽ ዝተኸፈተ ዒድ ኤክስፖ እናቐጸለ ይርከብ ፍሉያት ናይ ኢፍጣር ብልዕታት ሰዓብቲ እስልምና ዘዘውትርዎም ዓለባታትን ካልኦት ፍርያትን ኣብቲ ኤክስፖ ቀሪቦም ሰባት እውን እናዓደጉ ይርከቡ ኢቢሲ ኣብቲ ኤክስፖ ተረኺቡ ዝዘራረቦም ነጋዶ እቲ ምድላው ሰናይ ዕድል ዕዳጋ ከም ዝፈጠረሎም እዮም ዝዛረቡ የዱባይ አባያ ይባላል ናይ ዱባይ አባያ ይባሃል ፍልይ ብዝበለ ጥራቅሓ እዩ ተሰሪሑ ተጠቀምቲ እውን ይፈልጥዎ እዮም ቢዝነስ ካርድና ንህቦም ዘለው ጨናፍር ሹቃትና እውን ንሕብረሎም ኢና ነግራቸዋለን የት ነው አቅራቢያ ብሎ ይጠይቁናል የቡና ፍሬ ዘይት ይዘና ዘይቲ ፍረቡን ወይ ዘይቲ ጥረቡን ከምኡውን ዘይቲ ፍረ ሞሪንጋ ሒዝና ኣለና እዚኦም ንኽንክን ቆርበትናን ገጽናን ዝጠቕሙ እዮም ንዝመጹ ሰባት ዝርዝር ሓበሬታ ኢና ንህቦም የኛ ብራንድ ኤምኤች ሳውዲ ላይ ነው የሚሰራው ከሳውዲ ብራንድ ይዘን መጣን ሽቶ ኤምኤች ዝበሃል ብራንድ ኣብ ስዑድ ዓረብያ እዩ ዝስራሕ ጨናን ኤር ፍሬሽነርን ኣቕሪብና ኢና እዚ ናይ ደቂ ኣንስትዮ ጨና ልዕሊ 20 ዓይነት ኣለና ቀልጢፉ ዘይሃስስን ደረጃኡ ዝሓለወን እዩ ኣልኮልን ኬሚካልን ዘይብሉ ናይ ገዛ መጋረጃን ሶፋን ስፕሬይ እውን ኣለና እዩ ኣልኮል ስለ ዘይብሉ ሶፋን ጨርቅታትን ኣይጎድእን ሰባት ካብ ዝተፈላለየ ቦታ ናብዚ ስለ ዝመፁ ዝደልይዎ ኣቕሓ ንምርካብ ናብ ሹቕና ምምፅኦም ኣይተርፍን አሪፍ ካገኘ ወደ ሱቃችን እንደመጣ እድል በጣም አሪፍ እድል አለን ኣብ ዒድ ኤክስፖ ሸማቶ ጎኒ ዕዳጎም ሰናይ ተግባር ዝፍጽምሉ ባይታ ተፈጢሩሎም እዩ ብተወሳኺ ዝተፈላለዩ ትምህርቲ ወሃብትን ኣህደስትን ውድድራትን ምርኢትን ዘካየደሉ መድረኽ እውን ተሰናድዩ ይርከብ መታችሁ ልጆቻችሁን ማጫወቻ ቦታ መጽኹም ተሳተፉ መጻወት ይቆልዓሎ ፓርኪንግ መኪናውን ድልውዩ ኢፍጣር እንተደለምውን ከፍጥሩ ይኽእልዮም መስገዲ ቦታውን ኣሎ ኣብ ዒድ ኤክስፖ ዝተፈላለዩ እስላማዊ ሓድግታት ጥንታዊ ጽሑፋትን መተዓዳደጊ ሰናቲምን ታሪኻት ጥንታውያን መሳጊድን ባህላውያን ወይ ድማ ያታውያን ቅርስታትን ንምርኢት ክፉታት ኮይኖም እዮም ኣብ ዝሓለፉ 7 ዓመታት ጉዕዞ ዓውዲ ዲፕሎማሲ ኢትዮጵያ ብዓወታትን መሓለኻታትን ዝተዓጀበ ነይሩ ኣብ ውሽጢ እዞም ዓመታት ብእወንታዊ መገዲ ካብ መንጎ ዝረኣዩ ዲፕሎማሲያዊ ውፅኢታት ቀንዲ ኢትዮጵያ ናብ ብሪክስ ምፅምባራ ተረኳሕ እዩ ካብዚ ብተወሳኺ ምንቅስቃስ ህንፀት ዓብዪ ግድብ ህዳሴ ኢትዮጵያ እውን ካልእ ተወሳኺ ዕውት ጉዕዞ እዩ ካብዚ ብተፀራሪ ድማ ኢትዮጵያ ብሰሜናዊ ክፋል እዚ ሃገር ብሰንኪ ዘጋጠመ ጎንፂ ዲፕሎማሲያዊ ፀቕጢ ንኽበፅሓ ምግባር እውን ዝዝከር እዩ ጌታቸው ኣለሙ ዝርዝር ኣለዎ አዲስ አበባ መቀመጢ ሕብረት አፍሪካን ካልኦት ዓለም ለኻውያን ትካላትን እያ ካብ ኒውዮርክን ጄኔቫን ቀፂላ ድማ መበል ሳልሳይ ማእኸል ዲፕሎማሲ ዓለም ብምዃን ተገልግላላ ኢትዮጵያውን ኣብ ዓውዲ ዲፕሎማሲ ዝጸንሐ ታሪኻ ብምኽባር ኣብ ስራሕቲ ጉዳያት ወጻኢኣ ረብሓታታ ንኽተኽብር ዝሕግዙ ጉዕዞታት ኣብ ዝሓለፉ 7 ዓመታት ወጊናያ ብ2010 ዓ.ም ዝመጸ ለውጢ መንግስቲ ስዒቡ መልክዕ ዲፕሎማሲ ዝሃገር ክልተ ገጻት ኣሕሊፉ እዩ እቲ ቀዳማይ ብዓወት ዝተዓጀበ ውፅኢት እንትኸውን እቲ ካልኣይ ድማ ፀቕጢን ማሕለኻን ዝበዝሑ እዩ ነይሩ ኢትዮጵያ ኣብዚ ሕዚ እዋን ትኽተሎ ዘላ ኣካይዳ ርክብ ወጻኢ ንጎረባብቲ ሃገራት ቅድሚት ዝህብ እዩ ብመንፅር እዚ ቀዳማይ ሚኒስትር ኣብይ ኣሕመድ ንኣይተ ሃይለማርያም ደሳለኝ ተኪኦም ናብ ስልጣን ኣብ ዝመጽሉ እዋን ኢትዮጵያ ምስ ጎረባብቲ ሃገራት ዘለዋ ርክብ ንምምሕያሽ ዘኽእሉ ስራሕቲ ተሰሪሖም እዮም ብመንፅር እዚ ኣብ እዋን ኢህአደግ ምስ ኤርትራ ዝነበረ ኣካይዳ ንምልዋጥ ክሳብ ኣስመራ ብምጓዓዝ ንሰላም ኢዶም ብምዝርጋሕ ናይ ነዊሕ ዓመታት ዘይምስምማዕ ናብ ሰላም ዝቐየረ ድፍረት ዝተመልኦ ስጉምቲ ወሲዶም እዮም ኣብቲ እዋን ብዝተሰርሑ ስራሕቲ እውን ምስ ኤርትራ ዳግማይ ሰናይ ርክብ ምጅማር ተኻኢሉ እዩ በአስመራ ያየነው ፍቅር ለኛ ስንቅ ነው ኣብ መንጎ ጎረባብቲ ሃገራት ዘሎ ቅርታ ንምፍታሕን ርክበን ንከመሓይሻን ምግባርን ኢትዮጵያ ዝተጻወተቶም እጃማት ንክትነኣድ ገይርዋ እዩ ኢትዮጵያውያን ተሓባቢሮም እናሃነጽዎ ዝርከቡ ዓብይ ግድብ ሕዳሴ ኢትዮጵያ ውላ ሕጂ ኣብ መወዳእታ ምዕራፍ ይብፅሕ እምበር ኣብ ዓውዲ ዲፕሎማሲ ማሕለኻ ካብ መንጎ ዝኾኑ ጉዳያት ተረቋሕ እዩ ብብዙሓት ጸገማት ተሓላሊኹ ዝነበረ ናይዚ ዓብይ ፕሮጀክት ጸገም ምፍታሕን ህንጸቱ ምቅልጣፍን ዓብይ ፖለቲካዊ ውሳነን ተበግሶን ይሓትት ነይሩ ካብዚ ብተወሳኺ ግብፂ ኣብ ልዕሊ ሩባ ኣባይ ክተካይዶ ዝጸንሐት ኢፍትሓዊ ኣካይዳ ኣብ ልዕሊ ኢትዮጵያ ዲፕሎማሲያዊ ጸቕጢ ንምሕዳር ዘይፈንቀለቶ እምኒ ኣይነበረን ኢትዮጵያ ኣብ ካልኦት ሃገራት ተጊሩ ብዘይፈልጥ መልክዑ ብምኽንያት ተሃንጾ ህንጸት ባይቶ ጸጥታዊ ድሑራት መንግስታት ብተደጋጋሚ እዋን ተኣኪቡላ እዩ Mr. President,
We are dealing with a hydroelectric dam project, which is not the first of its kind in Africa or in the world. ከይዲ ድርድር እቲ ግድብ እውን ናብ ካልኦት ሓያላት ሃገራት ዝኸደሉን ዘይግቡእ ጸቕጢ ኣብ ልዕሊ ኢትዮጵያ ዝበፅሐ ከይዲ እውን ኣይርሳዕን ድሓር እዚ ከይዲ ዲፕሎማሲ ብኢትዮጵያውያን ተኸቢሱ እቲ ድርድር ናብ ኣፍሪቃ ዝተመለሰሉ መገዲ እውን ዝናኣድዩ ነይሩ ኢትዮጵያ ካብ 1990ታት ጀሚራ ሃገራት ተፋሰስ ሩባ ኣባይ ተረባሕቲ ዝኾናሉ መድረኽ ምትሕብባር ንክህሉ ተንቀሳቒሳ እዚ ምንቅስቓሳ ድማ ውፅኢት ኣምፅኡ ስምምዕ ምትሕብባር ሩባ ናይል ካብ ሰለስተ ጥቅምቲ 2017 ዓ.ም ጀሚሩ ናብ ተፈጻምነት ምእታው ካልእ ዓወት ጻዕሪ ዲፕሎማሲ ኢትዮጵያ እዩ ب2012 ዓ.ም ኣብ ሰሜናዊ ክፋል ኢትዮጵያ ዝተወልዐ ጎንፂ ዲፕሎማሲ ኢትዮጵያ ናብ ጸቕጢ ክወድቕ ዝገበረ እዩ ነይሩ ካብ ዝተፈላለዩ ወገናት ግባ ኣይኮነን ዝተባሃለሉ ጸቕጢ ኣብ ልዕሊ መንግስቲ እውን ወዲቑ እዩ እዚ ጉዳይ ውሽጣዊ ጉዳይ እዩ ምንም ጸቕጢ ክፍጠረሉ የብሉን ዝበሉ ኢትዮጵያውያንን ትውልደ ኢትዮጵያውያንን ዝገበርዎም ናይ ኢድ ኩማልዕሉ ወይ ድማ መንቅስቓስ ኖሞር ዝዝከሩዮም ብምዃኑ ድማ ንኣፍሪቃዊ ጸገማት ኣፍሪቃዊ መፍትሕታት ብዝብል ጸንሐ እምነት ዘለዎም ኢትዮጵያውያን ምስ ካልኦት ኣሕዋት ኣፍሪቃውያን ብምዃን ብስምምዕ ፕሪቶርያ ንኩናት ሰሜን ምዕለብ ፈጢሮሙሉ እዮም እዚ ድማ ኣብ ዓውዲ ዲፕሎማሲ ኢትዮጵያ ንኣፍሪቃን ኣፍሪቃውያንን ዘለዋ ቦታ ዘመላኽት እዩ ተባሂሉ ተናኢዱላዩ ኣብ ዝሓለፉ 7 ዓመታት ብልዑል ኩነታት ካብ መንጎ ዝለዓሉ ዓወታት ዲፕሎማሲ ኢትዮጵያ ብቐንዱ ኢትዮጵያ ናብ ብሪክስ ምጽምባራን ተረቋሕዩ እዚ ጥምረት ካብ መንጎ ህዝቢ ዓለም 40 ሚእታዊት ዝኣክል ዝሕዝ እዩ ወነንቲ 26 ሚእታዊ ፍርያት ውሽጢ ዓዲ ዓለምና ዘን ሃገራት እዚአን ምዃነን ጸብጻብ አልጀዚራ የመላኽት ብሪክስ ኣብ ኣፍሪቃ ላቲን ኣሜሪካን ማእኸላይ ምብራቕን ኣድማሱ እናስፍሐ ዝመፀን ብርክት ዝበላ ሃገራት ክጽምበርኦ ዝደልያ ጥምረትን ኮይኑሎም ብምዃኑ እዩ ድማ ኢትዮጵያ ዲፕሎማስያዊ ጻዕራ ተዓዊቱ ኣባል እዚ ጥምረት ንምዃን ዝበቕዐት እዚ ድማ ምስተር ሃገራት ዘለዋ ርክብ ካብ ምጥንኻር ብተወሳኺ ንቁጠባዊ ድሌታ ኣማራጺ ክኾነላ ክኢሉ እዩ ካብዚ ብተወሳኺ ኣብ መድረኻት በዓል ብዙሕ ወገን ዓቕማ ንክተንጸባርቕ ይሕግዛዩ ኣብዞም ዓመታት ኢትዮጵያ ምስ ካልኦት ዓለም ለኻውያን ትካላት ዘለዋ ርክብ እውን እናተመሓየሸ መጽኡ እዩ ባንኪ ዓለምን IMFን ብኣብነት ምጽራሕ ይከኣል እዩ እዘን ትካላት ብዝተሰርሐ ልዑል ዲፕሎማስያዊ ጻዕሪ እዚ ሃገር ንተካይዶ ምምሕያሽ ቁጠባ ልዑል ድጋፍን ልቓሕን ምቕራበን ዝዝከር እዩ ካልእ ልዑል ዲፕሎማስያዊ ስራሕ ከም ዝተሰርሐሉ ዝዝረበሉ ጉዳይ ምርካብ በር ባሕሪ ኢትዮጵያ እዩ እዚ ከመይ ክኸውን ይኽእል ንዝብል መንግስቲ ሰላማዊ ኣካይዳ ምኻድ ምርጫዊ ምዃኑ ዘፍለጠ ኮይኑ ኣካይዳው ምስ ጎረባብቲ ሃገራት ኣብ ዝግበር ልዝብን ድርድርን ብሂብካ ምቕባል መትከል ከም ዝኸውን ኣረዲኡ እዩ እዚ ሕቶ በሪ ባሕሪ ሎሚ እንተዘይኮነ እውን መጻኢ ወለዶ ጽባሕ ክምልሶ እዩ ብዝብል ስራሕቲ ብዝሓ ዲፕሎማሲ ኣንፈት ትኹረት መንግስቲ እዚ እዋን ኮይኖም ቀፂሎም እዮም ተበልከቲ ዜና ዕዳጋ ቅጽል ባንኪ ንግዲ ኢትዮጵያ ምስ ዓለም ለኸ ትካል ማስተር ካርድ ብምትሕባር ስርዓት ክፍሊት ማስተር ካርድ ኣጀሚሩ እቲ ባንኪ ዘጀመሮ ስርዓት ክፍሊት ማስተር ካርድ ኣብ ኢትዮጵያ ስርዓት ክፍሊት ዲጂታል ንምምሕያሽ ከም ዝሕግዝ ተገሊጹሎም እቲ ስምምዕነት ዓለም ለኸ ዕድጊት ንምፍጻም ዘኽእል ከም ዝኾነ እውን ተሓቢሩ እዩ ባንኪ ንግዲ ኢትዮጵያ ቅድሚ ሕዚ ምስ ማስተር ካርድ ኣብ ዓውዲ ፋይናንስ ብምትሕባር ክሰርሕ ምጽንሑ ኣብቲ እዋን ተገሊጹ ኣሎ እቲ ማስተር ካርድ ፕሬዚዳንት ባንኪ ንግዲ ኢትዮጵያ ኣብ ቤሳኖን ፕሬዚዳንት ማስተር ካርድ አፍሪካ ማርክ ኤሊዮትን ብሓባር ኣጀሚሮም ኣለዉ ናብ ዜና ወጻኢ እንትንሓልፍ ድማ ቱርኪ ጻዕሪ ሰላም ሩስያን ዩክሬንን ክትሕግዝ ብኣሜሪካ ጻውዒት ቀሪቡላ ኣሎ ኣብ ኣሜሪካ ዑደት ስራሕ እናገበሩ ዝርከቡ ሚኒስትር ጉዳያት ወጻኢ ቱርኪ ሃካን ፊዳን ምስ ኣሜሪካ መዘንኦም ማርኮ ሩቢዮ ኣብ ክልቲኣውን በዓል ብዙሕ ወገን ምትሕባርን ጠሚቶም ተዛትዮም ኣለዎም ክልቲኦም ሚኒስትራት ኣብ ዝገበርዎ ዘተ ሩስያን ዩክሬንን ስምምዕነት ምቁራጽ ተኽሲ ብምግባር ናብ ሰላም ኣብ ዝመጻሉ ኩነታት ብሰፊሑ ከም ዝተዛተዩ ተገሊጹ ዘሎ ሚኒስትር ጉዳያት ወጻኢ ኣሜሪካ ኣብቲ እዋን ኣንካራ እቲ ኩናት ካብ ዝጅመረት ሒዛ
ምስ ሩስያን ዩክሬንን ከምኡውን ምስ ኣባል ሃገራት ኔቶ ጥንኩር ርክብ ንግዲ ከም ዝነበራ ኣዘኻኺሮም ኣለዎም ቱርኪ ኣብ 2022 ክልቲአን ሃገራት ንምሽምጋል ዝተኻየደ ኣኼባ ምትእንጋድ ሓዊሱ ምቁራጽ ተኽሲ ንኽገብራ ጻዕሪ እናገበረት ከም ዝጸንሐት ብምዝኻር ሕዚ እውን እተን ሃገራት ናብ ሰላም ንኽመጻ ኣብ ዝግበር ጻዕሪ ንኽትሕግዝ ጻውዒት ኣቕሪቦም ተመልከቲ ኣብ መወዳእታ ቀንዲ ዜናታት ዝዕለተ ከዘኻኽረኩም ስርዓት ኣጠቓቕማ በጀት መንግስቲ ውፅኢታውን ክኸውን ዝገብር ኣሰራርሓ ዕላዊ ከም ዝኸውን ሚኒስትር ገንዘብ ኣፍሊጡ ሚኒስትር ኢኖቬሽንን ቴክኖሎጂን ኣብ ውዕሊ ፕሮጀክትታትን ምሕደራ ሓይሊ ሰብን ዘለዉ ተግባራት ክፍትሽ ከም ዝግባእ ተገሊጹ ካብ ዜና ወፃኢ ቱርኪ ጻዕሪ ሰላም ሩስያን ዩክሬን ንኽትሕግዝ ብኣሜሪካ ጻውዒት ቀሪቡላ ባርከስ ተመልከቲ ማዕድ ዜና በዚ ዛዘም ስለምክታልኩም ኣዝና ነመስግን ሰላም